ንኩልኩም በዚ አጋጣሚ ቀፂለ ገለ ነገር ሒዝናዮ ክንከይድ ኣለና ኢለ ዝሓስቦ ምስጢር ትምህርቲ ዝብል ገለ ዓውዲ ክንዛረብ እሞ ኣብዚ ምስጢር ትምህርቲ ተዛሪብና ሽዑ ናብ ካልእ መድረክ ክንሓልፍ ኢና ስለዚ ሕፅር ኣቢለ ገለ ንእሽቶ ምቅርቲ ትኸውን ከም ጥዕምቲ እንታይ ንበላ ሕብስቲ በልዋ ጥሕሎ በልዋ ዋላ ድስቲ በልኩም ኣስተማቕር ኣቢልኩም ኣትኸዱ ገለ ክብለኩም ደስ ምበለኒ ስለዚ ምስጢር ትምህርቲ ምስጢር ኣሎ ወይ እቲ ምስጢር ግን ኩሉ ግዜ ምስጢር እንድሕር ዳኣ ተነጊሩሲ ክስታይ ኣሎ ወይ ከመይ ጣዕም ከመይ እውን ይስተማቐር ዝብል ማለት እዩ ስለዚ ከይድና ኣብዚ ናይ መጨረሻ ናይዛ ቁርብ ዝህበኩም ናይ ዝተወሓዳ ደቃይቕ 5 ደቂቕ ክሳብ 7 ደቂቕ ዝዛረበን ዘረባታት ምስጢር ትምህርቲ ገለ ሒዝና ክንወፅእ ድላይ ኣለኒ ትሒዝኩሞ ክትወፁ ዝደሊ ድማኒ ግንዛቤኹም ኣብኡ እንታይ ክኸውን ንምንፃር ዳኣ እምበር ካልእ ፐርፐዝ ዘይብላን ግንዛቤ እንተነፂርና ድማ ኣብ ግንዛቤና ዓለምና ዘሎ ስለዝኾነ ግንዛቤኹም ስለዝኾነት ዓለምና ትርጉም ትምህርቲ እንታይ ንዝብል ሕቶ ትምህርቲ ዝብል ቃል ካብ ላቲን ዝመፀ ኮይኑ ትርጉሙ ድማ ምስልጣን ምምዕባል ምግላፅ ምምራሕ ወይ ድማ ውሽጥኻ ዘሎ ፀጋ ምውፃእ ማለት እዩ ስለዚ እሶም እዮም ትምህርቲ ማለት እዩ እዚኦም እዮም እቶም ትርጉሞም ናይ ትምህርቲ ኢልና ንገልፆም ክመፅእ ከሎ ትምህርቲ እንድሕር ዳ ርኢና ኤዲኬር ዝበሃል ወይ ድማ ኤዲክሪ ዝበሃል ትርጉም እዩ ዘሎ እዘን ክልተ ቃላት እየን ናይ ትምህርቲ ሕጂ ትምህርቲ ክበሃል ከሎ ስለ ሕሳብ ኣይኮነን ስለ ቁፅሪ ይኮነን ስለ እንግሊዝኛ ኣይኮነን ስለ ጂኦግራፊ ኣይኮነን ስለ ታሪክ ኣይኮነን ስለ ካልእ ኣይኮነን እንታይ ደኣኒ ኣብ ውሽጥኻ ዘሎ ፀጋ ምውፃእ ግን ኣብ ውስጥኻ ዘሎ ፀጋ ግን ሕሳብ ከውፅኡ ይኽእሉ እዮም ብዙሕ ነገር ከምፅኡ ይኽእሉ እዮም እሞ ትምህርቲ እንታይ እዩ ትምህርቲ ማለት ኣብ ውሽጥኻ ዘሎ ፀጋ ምግላፅ ምግሃድ እዩ ትርጉሙ ትምህርቲ ማለት እዚ ካልእ ደፊኒሽን የብሉን ትምህርቲ ትርጉሙ ኣብ ውሽጥኻ ዘሎ ፀጋ ምግላፅን ምግሃድን እዩ ስለዚ ፈጣሪ ንሓደ ሰብ ንዓኻ ወይ ንዓኺ ናብ ምድሪ ምስ ኣምፃና ኣብ ውሽጥኻ ዘሎ ፀጋ ክተግህድ ጥራሕኻ ንቤት ትምህርቲ ትመፅእ ስለዚ እዞም ተምሃሮ በዚ ሎሚ ዝምረቁ ዘለው ንሪኦም ዘለና ኣብ ውሽጦም ዘሎ ፀጋ ምግሃድ እምበር ከም ቤት ትምህርቲ ሓወየ እንተኢሉ ሓደ ሰብ ጥዕንኡ ዝሃብናይ መድሃኒት የለን መድሃኒት ኣይነ ዝዝና ከምዚ ረኺበ እንተኢሉ ወላሓን ዝሃብና የለን ውሽጡ ጥራሕ ኢና ካብ ውሽጡ ዘሎ እቲ ናይ ቀደም ዓንተቦ ተስፋ ኣለም ተሰሚዑ መጀመርያ ክንኣቱ ከለና እቲ ውሽጦም ዘሎ ሕዲካዮም ዶ ኢሉኒ ኣብ ውሽጦም ዘሎ ንዕኦም ዘይከውን ጉሒፎም ተቐበልዎ እቲ ሓድሽ ኣብ ውሽጦም ዘሎ ፀጋ ክላለዩ ምግባር እዩ ትዝዓበይ ስለዚ ትምህርቲ ማለት ካልእ ነገር የብሉን ኣብ ውሽጥኻ ዘሎ ፀጋ ምግላፅ ምግሃድ ዝሕግዘካ እዩ ስለዝኾነ ትምህርቲ ክትውስኑ ዝኾነ ቦታ ክትከዱ ከለኹም ንሱ ምሕሳብ ዕላማ በት ትምህርቲ እንታይ እዩ ምብልፃግ ባህርን ውሽጣዊ ፀጋን ኣባኻ ዘሎ ፀጋ ኣባኻ ዘሎ ባህሪ ሰብ ክልተ ባህሪ ኣለዎ እቲ ሓደ ባህሪ ዝሰርሖ እዩ እቲ ሓደ ከዓ ተፈጥራዊ ፈጣሪ ዝሃቦ ዓይነት እዮም ስለዚ ንዕኦም ንምብልፃግ እዩ ትምህርቲ ዝሕግዙ ኣብ ውሽጡ ዘሎ ፀጋ እዮም ካብ ደገ ዘምፆም ኣይኮነን ኣካዳሚ ኣይሂበኩምኒ ዝኾነ ይኹን ኣይሂበኩምኒ እዚ ቤት ትምህርትና ኣና ኢንተርናሽናል ኣካዳሚ ፍሉይ ዝገብሮ ኣብ ውሽጥኩም ዘሎ ፀጋ ክተላለዩ ደጋዊ ዝኾነ ዝህበኩም ሓንቲ ነገር የለን ስለዚ ተመረቕቲ ተምሃሮ በዚ ኣጋጣሚ ክንነግረኩም ንደሊ ሎሚ ንፍልጠት ሃይልኩም ጀሚርኩም ኣይተመረቁምን ናይ ፍልጠት መመረቕታኹም መኣሲ ዘበቅዕ እንተኢልና መዓልታዊ እዩ መዓልታዊኹም ትምረቑ ግን ሎሚ ሃይልና ሰርቲፊኬት እዞም ተምሃሮ እዚኣቶም ንፍልጠት ድልዋት ዝኾኑ ናይ ምምሃር ልቢ ዘለዎም እሞ ድማ ኩሉ ዘመኖም ንክምሃሩ ዝወሰኑ ኢልና ኢና ሰርቲፊኬት ንህበኩም ምርዛዚሞም ኢልና ይኮንና ንህበኩም ዳስ ፖይንት ስለዚ ዕላማ ትምህርቲ ካልእ እንታይ ምውሓስ ሓቅን ጥበብን ብልፅግነትን ማለት እዩ ሓቂ ክትወርስ ወይ ድማ ክተውሕስ ጥበብ ክተውሕስ እዩ ዝገብረካ ማለት እዩ ካልእ ምናልባት እንግሊሽ ገይረዮ ዘለኹ ንገሊኻትኩም ትግርኛ ምንባብ ዝፀግመኩም ከም ዘለኹም ስለ ዝፈልጥ ኣብ ትምህርቲ እቲ እንግሊሽ ክትርእይዎ ትኽእሉ ኢለ ስለ ዝሓሰብክ እየ ካልእ ምምዕባል ርትዓወይን ማለት ክሪቲካል ቲንኪንግ ወይ ምክንያታዊ ሓሳብ ንክትከውንን ዓሚቕ ሓሳብ ክትፍትሽ ኣብ ውሽጥኻ ይሕግዘካ ካብኡ ድማ ሽግራት ክትፈትሕ ሕግዘካ ትምህርቲ ሽግር ናይ ነፍሲ ወከፍ ስድራ ቤት ናትካ ናይ ውልቅኻ ሽግር ፍልጠት መፍትሑ ዘይፈለጥካዮም ዘይከኣልካዮም እዮም ዘይከኣልካዮም እትኽእለሎም ብምፍላጥ እዮም ዘይትኽእሎም ኩሎም ፍልጠትካ እንድሕር ዳ ሂብካዮም ኣብቲ ዓውዲ ክትኽእሎም ኢኻ ዘይምኽኣል ዘይምፍላጥ እዮም ንዘይምፍላጥ ድማ ብምፍላጥካ ትውሶ ትምህርቲ ይበሃል ስለዚ ጥቕምታቱ ዳ እንታይ ሞ ትምህርቲ
ወፍሪ ኣብ ትምህርቲ ኣብ መጻኢኻ እንድሕር ዳ ጌርካ ትረኽበሉ ሓደ ብሉፅ ኣተሓሳስባን ክእለትን ኣለካ ባህሪ ክትውንን ክብሪ ክትውንን ገብረካ ሓደ ሪሰርች እንዳገበርኩ ንክልተ መፅሓፍ ናይ መርዓ ወጋሕታን ዝርብለ መርዓ ቅድሚ ምፅሓፈይ ዝነበረ ሪሰርች እንዳገበርኩ ድኻ ማለት እንታይ ማለት ኢለ ድኻ ንማለት ንምንፃር ክሳብ 25 መፅሓፍ ከንብብ ኣለኒ እንደን ዝተፈላለዩ ሪሰርቻት ድማ ክርኢ ኣለኒ ኢለ ምስከትኩ ሓደ ቀዳማይ ዝረኸብኮ ኣብ መበል 7ተ መፅሓፍ ከባቢ እዚኣ ረኺበ ድኻ ማለት ካብ ክብርኻን ካብ ቦታኻን ምጉዳል ማለት እዩ ድኻ ናይ ገንዘብ ኣይኮነን ድኻ ዝበሃል ብገንዘብ ኣይልክዕን ድኽነት ብገንዘብ ኣይልክዕን ስለ ዝኾነ ስለዚ ብሉፅ ኣተሓሳስባን ክእለትን ክህልወካ ገብር ትምህርቲ ቁኑዕ ምስ ዝኸውን ካልእ እንታይ ዘለወካ ኢንቨስት እንድሕር ዳ ጌርካ ጥቕሙ ሓቀኛ ትምህርቲ ናብ ጥበብ ናብ ብስለት ናብ ሓላፍነት ትርጉም ምንባርን ድማ ይመርሓካ ሆል ፖይንት ናይ ኤጁኬሽን እዚ ንውላድኩም ንመፃምትኹም ንስኹም ክትውስኑ ከለኹም ድሕሪ ሕጂ እዚ ድዩ ጥቕሚ ዘለዎ ድዩ ትምህርቲ ዝበሃል ዘሎስ ንዑ ኣንፈት ዝገብር ድዩ ዘይኮን እንተኮይኑ ትኽክል ኣይኮን ምክንያቱ ዓለም ሕጂ ትኸዶ ዘለና ኤጁኬሽን ስርዓታት ብዙሕ ነገር ስለ ዝኾነ ሓደ ኣብ ቤት ትምህርቲ ንምህሮም እንታይ እዩ ንምንታይ ኣብ መርዓናት ተዓብያ ቆልዑትን ንምንታይ ደቂ ሃብታማት ስለ ማት ሕሳብ ይመሃሩ ስለምንታይ ስለ እንግሊሽ ይመሃሩ ስለምንታይ ስለ ቢዝነስ ይመሃሩ ስለምንታይ ስለ ማይንድሴት ዝዕቢ ይመሃሩ ስለምንታይ ናቶም ትሑት ክላስ ዘለና ናይ ቁጠባ ንበሃል ኣህጉራት ወይ ድማ ስድራ ቤታት ደቅና ሂስትሪ ክመሃሩ ጂኦግራፍ ክመሃሩ ንገብሮ ስለምንታይ እዚ ኣብ ውሽጠይ ካብ ኣዝዩ ማለት ውሽጠይ ሓደ ጾር ዝስማዓኒ ትምንታይ እንድሕር ዳልና ኣብ ነፍሲ ወከፍ ቤት ክንኣቲ ኢና ዝበልኩ በዚ መንገዲ ጂኦግራፊ ይኹን ሂስትሪ ኮፍ ኢሎም መፅሓፍ ገዚኦም ከንብቦ ክመሃርዎ ዝግብኦም እዩ ስለ ሕሳብ ክመሃሩ ስለ እንግሊሽ ክመሃሩ ኢንተርናሽናል ዝኾነ ላንጉጅ ኮሚኒኬት ገብሉ ዝግበኣሉ ስለ ኮሚኒኬሽን ክመሃሩ ስለ ሊደርሽፕ ክመሃሩ ካልእ ክመሃርዎም ዝኽእሉ ተኽእሎታት እንዳሃለወ ግን ኣብ ውሽጦም ዘሎ ዓቕሚ ንምቕታል ሂስትሪ ጂኦግራፍ ካልእ ማልእ እንዳምሃርካ ብኡ ክጠፍእ ይግበር ሕጂ ድማ ኣብ ራብዓይ ክፍሊ ስለ ተመሳሳሊ ፆታ ክመሃሩ ጀሚሮም ኣሎ ቆልዑት ብዙ ምዕራብ ኣብ ራብዓይ ክፍሊ ሓደ ተደመሮ ሓደ እኳ ኣፅሩይ ከይወድአስ ፍቅሪ ኣቦን ኣደን እኳ ኣፅሩይ ከይወድአሲ ስለ ተመሳሳሊ ፆታ ኮንፊዝ ዝገብሮ ዓለም እዩ እዚ ኤጁኬሽን ሲስተም ኣንስኻትኩም ፋይት ጌርና ዝበለፀ ናይ ትምህርቲ ስርዓት ኣብ ቤት ኣብ ነፍሲ ወከፍ ስድራ ቤታትና ክህልወና እሱ እዩ ትባሃገይ ነፍሲ ወከፍ ስድራ ቤት ክንኣቱ ንብሎ ስለዚ ትምህርቲ ቁኑዕ ምስ ዝኸውን እንታይ ዝፍጠር ትምህርቲ ቁኑዕ ምስ ዝህሉ ኣብ ውሽጢ ሰብ ዘሎ ፀጋ ወይ ዓቕሚ ክወፅእ ይሕግዘካ እዩ ራእይ ክትነድፍ ገብረካ እዩ ዶክተር ግላውዴስ ዝበሃል ጓል 102 ዓመት እንታይ ኢላ መስለኩም which is ብጣዕሚ ደስ ዝብለኒ ከይድኩም ስምዕዋ ብዙሕ ግዜ ኣብ ክሳይ እውን ኢለኩም ኣለኹ ዶክተር ግላውዴስ ጓል 102 ዓመት ኮይና መፅሓፍ ፅሒፋ እንታይ ኢላ መስለኩም ኣብ ሂወት ክልተ ነገር ተለዎ ሓደ ሰብ ዕውት ኢላ ጥዕና እውን ኣለዎ ኢላ እቲ ሓደ ፐርፖዝ ኦፍ ላይፍ ትርጉም ምንባር ዝፈልጥ ጥራይ ዝነጥፈ እቲ ሓደ ድማኒ ፍቅሪ እንተለዎ ኢላ ትምህርቲ ዕላማ ክተነፅር ገብረካ እዩ ትምህርቲ ንሰባት ክመርሑን ከገልግሉን ሊድ ክገብሩ ሰርቭ ክገብሩ ይሕግዝ ትምህርቲ ስድራ ቤት ማሕበረሰብ ሃገር ይልውጥ ትራንስፎርም ይገብር እዚ እቲ ትምህርቲ ስለዚ ናይ ኣጠቃልላ ኣቢለ ክህበኩም ዝደሊ ትምህርቲ ናብ ውሽጥኩም ዘሎ ፀጋ ማእከል ገይሩ ይሰርሕ ሰናይ ምስጋና ብሉፃት ይኹን